ልክዕ ከም ሓደ ሓቀኛ በዓል ጸጋ እቲ ናይቲ ዓብይ ትካል ዋና በዓል ሃፍቲ ማንነቱ ሓቢኡ ልክዕ ከም ተራ ሰራሕተኛ ብምሳል ኣብ ውሽጢ እቲ ናቱ ፋብሪካ ኣትዩ ዘሎ ናይ ሰራሕተኛታት ኩነታትን ናይ ሰራሕተኛታት መሰልን በቀረባ ክከታተል ጀመረ። ልክዕ ከም ዝኾነ ተራ ሰራሕተኛ መሲሉ ኣብ ውሽጢ እቲ ፋብሪካ ምስራሕ ምስ ጀመረ ሓደ መዓልቲ ሰዓት ምሳሕ ምስ በጽሐ ናብቲ ናይ ሰራሕተኛታት ምግቢ ቤት ኣምርሐ። እንተኾነ ግን በታ መዓልቲ እቲኣ ዝቐረበ ኩሉ ምግቢ ብምሉእ ስጋ ዘይብሉ ናይ ኣሕምልቲ ጥራይ ምዃኑ ኣስተውዓለ። እቲ ናይቲ ትካል በዓል ዋና ድማ ናብቲ ሓላፊ ክፍሊ ኣሰናዳእ ምግቢ ቀሪቡ ሓደ ናይ ደርሆ እግሪ ምእንቲ ክባሃው እንተሓቶ እቲ ሓላፊ ግን ብቆጥዕን ብትዕቢትን ተመሊኡ ምንም ዓይነት ስጋ ከም ዘይለ ነገሮ። በቲ ናይቲ ሓላፊ ሕማቕ ባህሪ ተበሳጭ እናሃለወ ድማ ኣብ ጥቑኡ ዝነበረ ካልእ ሰራሕተኛ መፂኡ ኣረጋግኦ ሓቢርዎ ክምገብ ድማ ናብ መኣዲ ወሰዶ። ኣብ መንጎ ዕላሉ ድማ እቶም ተራ ሰራሕተኛታት ስጋ ካብ ዝጥዕሙ ኣዝዩ ነዊሕ ግዜ ከም ዝገበሩ ተረድአ። በዚ ሰዓት እዚ ሓደ ጽቡቕ ክዳን ዝተኸደነ ዕቡይ መንእሰይ መፂኡ ኣብ ጥቑኦም ተቐመጠ። እቲ ሓላፊ ክፍሊ ምግቢ ነዚ መንእሰይ ምስ ረኣዮ ወዲያውን ብፍሉይ ኣኽብሮት ዓብይ ናይ ስጋ ምግቢ ሒዙሉ መፀ። እቲ ናይቲ ትካል ዋና ኣዛዚ እቲ ኣፈላላይ ምስ ረአየ ኣብዚ እንታይ እዩ ዝግበር ዘሎ ኢሉ ሓተተ። እቲ ዕቡይ መንእሰይ ድማ ከምዚኣቶም ዝበሉ ተራ ሰራሕተኛታት ስጋ ናይ ምብላዕ መሰል የብሎምን ኢሉ ብንዕቐት መለሰሉ። እቲ ምስኡ ዘሎ ሰራሕተኛ ነቲ ኩነታት ከብረህሉ ከሎ ኣብዛ ፋብሪካ እዚኣ ስጋ ክበልዑ ዝፍቀደሎም እቶም ላዕለዎት ሓለፍቲ ጥራይ ምዃኖምን ነተራ ሰራሕተኛታት ግን ተራ ምግቢ ጥራይ ከም ዝባሃዎምን ከም ዝፍቀደሎምን ነገሮም። እቲ ንሰራሕተኛታት ተመጣጣኒ ምግቢ ምእንቲ ከቕርብ ዓብይ ባጀት መዲቡ ዝነበረ ዋና ኣዛዚ በቲ ነገር እዚ ኣዝዩ ተናዲዱ ነቲ መኣዲ ብቆጣዕ ወቅዖ። እዚ ሕጊ እዚ መን ከም ዘውፅኦን እቲ ባጀት ናበይ ከም ዝኣተወን ብቆጣዕ ክሓትት ጀመረ። እቲ ዋና ኣዛዚ ሕጊ መን ከም ዘውፅኦ ብቆጣዕ ምስ ሓተተ እቲ ዕቡይ መንእሰይ ብኹርዓት ተመሊኡ እዚ ሕጊ እዚ ባዕለ እየ ዘውፃእኽዎ ኢሉ መለሰሉ። እዚ መንእሰይ እዚ ዋና ዳይሬክተር እታ ፋብሪካ ስለ ዝነበረ በቲ ናይ ኣቡኡ ስልጣን ተጠቒሙ ንሰራሕተኛታት የሳቅዮም ነበረ። እቲ መንእሰይ ነቲ በዓል ሃፍቲ ንምውራድ ተንበርኪኹ ይቅርታን ተሓቲቱን ናይ ደርሆ እግሪ ከም ዝህቦ ነገሮም። እቲ በዓል ዋና ግን ከይተንበርካኸ ጸንዐ። እቲ መንእሰይ ቁጥዑ ናብ ካልኦት ሰራሕተኛታት ብምቕጻል ነቲ ናይ ስጋ ምግቢ ናብ ርስሓት መሬት ደርቢዩ እዚ መሬት ዝወደቐ ስጋ ልዒልካ እንተዘይበሊዕኻ ካብ ስራሕ ክሰጎካ እየ በሎ። እቲ ዋና በዓል ሃፍቲ ድማ ቁጥዑ ክቆጻጸሮ ስለ ዘይከኣለ ኣብ ቅድሚ ኩሎም ሰራሕተኛታት ነቲ መንእሰይ ብቦክስ ሃረሞ። ተደብዲቡ ዝተንስአ መንእሰይ ብቁጥዕ እናጨደረ ነታ ናይ ሰብኣዊ ሓይሊ ምሕደራ ሓላፊት ፀዋዓ። እታ ናብ ክፍሊ ዝመፀት ሓላፊት ግን በዓል ቤቱ ነቲ በዓል ሃፍቲ እያ ነይራ። ንሳ ግን በዓል ቤታ ዋና ኣዛዝ ናይ ትካል ዝምዃኑ ኣይፈለጣትን ነይራ። ንበዓል ቤታ ከም ተራ ሰራሕተኛ ብምቕጻር ብስሙ ነቲ መንእሰይ ይቅርታ ክትሓቶ ነገረቶ። እቲ መንእሰይ ግን ይቅርታ ከይተቐበለን ነቲ ሰራሕተኛ ሕጂ ካብ ስራሕ ክትሰጉ ኣዘዛ። ልክዕቶም ሓለውቲ ነቲ በዓል ዋና ብሓይሊ ከውፅዎ ክሰናደው ከለው እቲ ናይ ትካል ዋና ጸሓፊ ናብቲ ክፍሊ ኣተወ። እቶም ሓለውቲ ክሰግዎ ዝፈተኑ ሰብኣይ ናይቲ ዓብይ ትካል በዓል ዋና ምዃኑ ምስ ፈለጠ በቲ ዝተሰምዖ ዓብይ ድንጋጸ ኣብ ቅድሚኡ ተንበርኪኹ ይቅርታ ሓተተ። እቲ ዋና ግን እቲ ሓቀኛ መንነቱ ንግዚኡ ንኻልኦት ከይገልጽ እሞ ምንም ከም ዘይፍለጥ ኮይኑ ቅጽል ብምስጥር ኣዘዞ። ወዲያውኑ ድማ ካብ ጽባሕ ጀሚሩ ኣብዚ ትካል ዘለዉ ኩሎም ሰራሕተኛታት ማዕረ መሰል ከም ዘለዎምን እዚ ዘይግብር ሓላፊ ካብ ስራሕ ከም ዝስጎግ ዝገልጽ ሓድሽ ሕጊ ኣመሓላለፈ። ነቲ ዕቡይ መንእሰይ እውን ካብ ስራሕ ሓላፍነቱ ኣሰናበቶ። እቲ መንእሰይ በቲ ዝበጽሖ ውርደት ተናዲዱ ሕነ ንምፍዳይ ኣብ ሓደ ዓብይ ሆቴል ምስጢራዊ ኣኼባን ናይ ዕድመ ፕሮግራምን ኣሰናደወ። ብኻሊእ ወገን እቲ ናይ ትካል በዓል ዋና ድማ ብዛዕባ እቲ ኣብቲ ትካል ዝተኻየደ ናይ ገንዘብ ምጭብራር ንምምርማር ምስቲ ናይቲ ፋብሪካ ዳይሬክተር ኮይኑ ናብ ሓደ ሆቴል ኣምርሐ። ኣብ ኣፍ ደገ እቲ ሆቴል ምስ በጽሐ ድማ በዓል ቤቱ ምስቲ ዕቡይ መንእሰይ ክትዛረብ ተዓዘባ። ብዛዕባ እቲ ኣብ ትካል ዝተኻየደ ናይ ገንዘብ ምጭብርባር ንምምርማር ምስ ናይ ፋብሪካ ዳይሬክተር ኮይኑ ናብ ሓደ ሆቴል ኣምርሐ። ኣብ ኣፍ ደገ እቲ ሆቴል ምስ በጽሐ ግን በዓልቲ ቤቱ ምስቲ ዕቡይ መንእሰይ ክትዛረብ ተዓዘባ። እታ ናይ በዓልቲ ቤቱ ናይ ቀደም መምሃርቲ ብጽኢታ ዝነበረት ጓል ነቲ በዓል ዋና ከምድኻ ሰራሕተኛ ብምቕጻር ክትነዕቆ ጀመረት። እቲ በዓል ዋና ድማ ናይ በዓል ቤቱ ክብሪ ንምሕላው ምስኣ ኮይኑ ናብቲ ናይ ኣኼባ ኣዳራሽ ኣተወ። ናብቲ ኣዳራሽ ምስ ኣተወ እቲ ዕቡይ መንእሰይን ካልኦት ሃፍታማትን ነቲ በዓል ዋና ብንዓቐ ቃላት ኣዋረድዎ። በዓልቲ ቤቱ በቲ ዝበጽሖ ውርደት ተናዲዳ ምስ በዓል ቤታ ክትወፅእ ክትነቅል ከላ ግን ሓደ ሃፍታም ሒዙ ኣብ ጥቓ እቲ መንእሰይ ክትቕመጥ ኣገደዳ። ክስሕባ ምስ ፈተነ ግን እቲ በዓል ዋና በብርቱዕ ወጣዕ ነቲ ሰብኣይ ኢዱ ሒዙ ኣደስከሎ። እዚ ክፍሊ እዚ ናይ ሆቴላት ብሉፅ ክፍሊ ከም ዘይኾነ እቲ ዝለዓለ ክፍሊ ናይቲ ሆቴል ኣታኽልቲ ስፍራ ምዃኑ እቲ በዓል ዋና ክገልጽ ከሎ ተገረመ። እቲ ዕቡይ መንእሰይ ስልጣን ንምርኣይ ነቲ ኣኼባ ናብቲ ዝለዓለ ክፍሊ ክቕይሮ ወሰነ። እንተኾነ ግን እታ ናይቲ ሆቴል ኣተኣናገዲት መጽያ እዚ ክፍሊ እዚ ዝፍቀድ ንዋና ሓላፊ ጥራይ ምዃኑ ገለጸት። እቲ መንእሰይ በቲ ናቱ ኣጻብዕ ንድፊ ነቲ ማዕጾ ክኸፍቶ ብተደጋጋሚ እንተፈተነ እቲ ስርዓት ግን ፍቓድ ኣይሃቦን። ብሓይሊ ክኸፍቶ ምስ ፈተነ ድማ እቲ ማዕጾ ተመሊሱ ደፍኦ እሞ ኣብ ትሕቲ እግሪ እቲ ዋና ወደቐ። እቲ መንእሰይ ካብ መሬት ተንሲኡ ብንድሪ ንስኻስ እንተትኸውን ነዚ ማዕጾ ክትኸፍቶ ትኽእል ዶ ኢሉ ብንዕቐት ቃል ተዛረቦ። ናይቲ ድርጅት በዓል ዋና ድማ ናብቲ በሪ ኸይዱ ክኸፍት ከሎ እታ ሰበይቱ ኢድ ሓዘቶ። ምክንያቱ እዚ ሰብ ናይ ድርጅት በዓል ዋና ምዃኑ የፈለጠት ነይራ። ናይታ ጻዕበቱ ዓሻራ ምስ አንከ ግን እቲ በሪ ተኸፈተ።
أبو تعبي من إساي كرنجز كله أبو زنبر سبات بأجرامه أفهم حزون نبتي فلي مجازك في المساءة وقعة بزيك أمنوا يكالو تاني قدم مهرت زنبرت حزون نتناي درجة بعلوانا من نشاون مقلادنا يقدفتون نسب أيز فتح خالي وقتات تأتي حشكي بمبال أبي خزل له قلبت ونا حسوتي بلتام اتحق إنه مرجعت ون تعبي من إساي أبو نزنبر بعلمو يا ورقي اتابي دازل نكمر مرة تناجرو اتبعلمو يا دم تلعيلكم مرة كله اتورقي لعل $8 مليون قمة مخانو تناجرهم بزد ما خلهم تجرمو اتعبي من سيد ما توارده